ሰላም ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ከመይ ቀኒኹም? ሰሙናዊ ሕጂ እውን ከም መደብና ቆጸራና ጀሚርና ኣለና። ረኺብና ኣለና። ጆሜትራ ደጀን ተኽለ እውን ኣብ ስቱድዮና መጺኡ ተወሳኺ ሓበሬትኡ ክበና ድሉው ኮይኑ ኣሎ። መጀመርያ ንጆሜትራ ደጀን ተኽለ ብስምኩም ክነመስግኖ ንፈቱ። እምበኣር ናብ ዕላልና ክንሰግር። ሕራይ ጆሜትራ ደጀን ተኽለ፣ ጽሑፋትካ ኣዝዮም ብዙሓት እዮም ኣብ ጋዜጣ። ዳርጋ ካብ 2011 ክሳብ እዚ ሕጂ ግዜ ተፍሪ ኣለኻ። ብፍሉይ ድማ ካብ 2018 ኣትሒዝካ ልቢ ወለዳት ተፍሪ ኣለኻ። እዚ ልቢ ወለዳት እዚ ሓጸርቲ ዛንታታት ሓንሳብ ተነቢቡ ዝውዳእ ድዩ? ተኸታታሊ ድዩ? እዞም ዛንታታት እዚኦም ከ ክሳብ 7 ዓመት ከየቋረጽካ ከተዳሉ እንከለኻ፣ እስኪ ማዕረ ክንደይ ዝኾኑ ልቢ ወለዳት ኢኻ ኣፍሪኻ? እዚኦም ከ ክንደይ ግዜ እዮም ዝወስዱልካ? ብኸመይ ኢኻ ተዳልዎም ነይርካ? ኣዕልለና እስከ። ደጊመ እውን ኣነ ንዓኻ የመስግነካ፣ ከምዚ ዝበለ ስፍሕ ዝበለ ዕላል ክንገብር ስለ ዝዓደምካኒ ኣነ እውን የቐንየለይ። ሓደ ነገር ኣብ ውሽጥኻ ክህልወካ እንዲ ዘለዎ ናብ ሓደ ነገር ክትከይድ ተኾንካ፣ እዚ ምስ ሃለወካ ድማ ኢኻ ንሓደ ነገር ትብገሶ ማለት እዩ። ስለዚ ዝተፈላለዩ ጽሑፋት እየ ኣበርኪተ ከም ዝበልኩ ኣብ ጋዜጣ ሓዳስ ኤርትራ፣ ኣብ ረድዮ እውን እንበባ ነይረን። እዚ ንኣሽቱ ጽሑፋት እዚ እዩ ድማ ዳሕራይ ናብቲ ዓበይቲ ጽሑፋት ክኸይድ ደሪኽኒ። ካበይ ዝመጽእ ዝብል ገዚፍ ሕቶ ግን ግድን ይኽለዓል። ክትጽሕፍ ምኽኣልሲ ስቕ ኢሉ ሓደ መዓልቲ ፍር ኢሉ ዝመጽእ ነገር ኣይኮነን። ካብ ስድራ ቤት፣ ካብ ብህጻንነትና ዘማዕበልናዮ ናይ ንባብ ባህሊ እዩ። ነዊሕ ዓመታት ክሰራሰር፣ ሓይሊ ክትድልብ፣ ፍልጠት ክትዕቅብ ይገብረካ። ስለዚ እዚ ፍልጠት ምእካብ ድማ ኣብ ጉዕዞ ህይወትካ ብዙሓት ሓሳባት ንክተሰላስል፣ ዋ፣ ከምዚ እባ ክኸውን ይኽእል እየ ትብል ብቕዓት ትመጽእ ማለት እዩ። ሳዋ ኣብ ዝኸድኩሉ እዋንሲ ፎርሙ ንመልእ ነይርና። ኣብ መወዳእትኡ እንታይ ኢኻ ክትከውን ትደሊ ትብል ሕቶ ኣላ። እቲ ዝገርመካ ደራሲ እየ መሊአያ ሽዑ። 2005 ማለት እዩ። ደራሲ ኢለ መሊአዮ። ኣነ ሽዑ ወላ ሓንቲ ይጽሕፍን እየ ነይረ። ከም ዝበልኩኻ ኣብ ጋዜጣ ዝወጸ ጽሑፋት ኣብ ጥራዝካ ትጽሕፎ፣ ኣብቲ ናትካ ኖትቡክ ትጽሕፎ፣ ዲያሪ ትጽሕፎ ደኣ እምበር ክሳብ ክንድዚ ኣብ ጋዜጣ ክጽሕፍ፣ ከምቲ ኣብ ገዛና ባባ ብዓቕሙ ሒዝወን ዝመጸ መጽሓፍቲ ኣስማት ናቶም ርእየስ ከምዚስ መዓስ እየ ዝገብር ዝብል ኒሕ ነይርኒ። ሓንቲ ሚኒስትሪ ትምህርቲ ዘዳለዋ ሓልዮት ትብል ሕብራዊት መጽሓፍ እያ ነይራ። ሓንቲ ካብተን ኣብ ኣእምሮይ ዘይሃስስ ዝኽርታት ዝገደፈትለይ እያ። ካብኡ ብዓቢኡ ኣብ ረድዮ ዝቃላሕ ዝነበረ ናይ ህጻናት መደብ። እዚታት እኽብካብ ድማር ነዚ ናይ ሕጂ ውጽኢት እዩ። ኣብ ፌስቲቫላት ብሮሸራት እክብክብ ኣቢልካ ናይ ምምጻእ ልምዲ ነይርኒ። ብጥርሑ እዩ ዝዕደል ኣብ ፌስቲቫል ሕጂ። ኣነ ዘይርስዖ ክሳብ ሕጂ ገሊኡ ኣሎ። እንተዘይ ኣዋህሊልካ ጽባሕ ንግሆ ካብኡ ክተውጽእ ኣይትኽእልን ኢኻ። ንእሽተይ እንዳሓዝኩ መጽየ። ይደልዮ ስለ ዝነበርኩ፣ ክኸውን ይደሊ ስለ ዝነበርኩ፣ እንዳኣከብካ እንዳኣከብካ ትመጽእ እሞኒ፣ ኣስካላ ኣስካላ እንዳደየብኪ ነቲ ስነ ጽሑፍ ደይበዮ። ምስኡ እውን ጎኒ ጎኒ ከኣ እቲ ትምህርቲ ሓጊዘኒ። ናብ ልቢ ወለድ ክመጽእ ከለኹ ግን ኣቐዲመ ልቢ ወለድ ክጽሕፍ ሓሳብ ነይርኒ። ምክንያቱ ናይ ቢንያም ፍስሓጽዮን ልቢ ወለዳት፣ ናይ ካልኦት ኣሕዋትና መጽሓፍቲ ዝተፈላለዩ እንዳንበብኩ ስለ ዝመጻእኩ፣ ከምኡ ክኸውን እውን ህንጥዩነት ስለ ዝነበረኒ፣ እታ ብቐዳማይ ዝበልኩኻ ቴክኒክ እየ ክነግረካ። ዓቐን እየ ዝሕዝ። ሓንቲ ፔጅ ክንደይ ዓቐን እያ ትሕዝ ልቢ ወለድ? እንታይ እዮም ከ ዝጥቀሙ? ምንጥልጣል ንብሎ መዓስ እዮም ዝጥቀሙሉ? ኣተሃናንጻ ገጸ ባህሪ ከመይ ክኸውን ዘለዎ? ከመይ ጌርካ ኢኻ ሓደ ገጸ ባህሪ ነዊሕ ሒዝካዮ ክትጓዓዝ ትኽእል? እንታይ ትሕዝቶ ምስ ዝህልዎ እዩ? እቶም ገጸ ባህርያትካ ከይደኸሙ ክሳብቲ ዝግብኦም ዕላማ በቲ እስኻ ኣቐዲምካ ስኬች ዝገበርካዮ መሰረት ንክትበጽሕ እንታይ እዩ ዘድልየካ? እዚታት ቴክኒክ ኣማዕቢለ። ሕጂ ኣቐዲመ ፕሎት እየ ዝሕዝ ኣነ። ኣቐዲመ ሓንቲ ሓሳብ ምስ ሓዝኳ ንዓኣ ክልተ ሰለስተ መስመር እንታይ እያ ክትከውን እዛ ልቢ ወለድ እዚኣ? ክልተ መስመር ብዛዕባ ይጽሕፍ። ድሕሪኡ እቶም ናቶም ገጸ ባህሪ ይጽሕፎም። ምስቶም ሰባት ዘለዎም ዝምድና፣ ኣከዳድንኦም፣ ኣተዓባብይኦም፣ ኩነታቶም፣ ዝቕመጥሉ ከተማ፣ ነዚ ብሓንሳብ ኮምፓይል ገይረ ኣብ ሓደ ወረቐት ሕዞ። ብዛዕባኡ ሓስብ ሽዑ። ድሕሪኡ ንኽጽሕፎ ጸገም ዝበሃል የብሉን። ልክዕ ከምዚ ኣዴታትና ኣሕዋትና ዝገብርኦ ናይ ጣይታ ለዊስካ፣ ድሓር ላፊኻ፣ ድሓር ግዜ ሓሊኻ ትስንክቶ፣ ልክዕ ከምኡ ዓይነት ኣካይዳ እየ ዝጥቀም ኣብዚ ናይ ልቢ ወለድ ሲስተም። እዚ ድማ እዩ ኣብ ጋዜጣ 6 ዓመት ዝኣክል ክቕጽል ኣኽኢልኒ ማለት እዩ። ኣብቶም ልቢ ወለዳት ምስ እንምለስ፣ ዝበዝሑ ልዕሊ 10 ክፋል ዝኸዱ እዮም። ከመይ ጌርካ ኢኻ ቀጻልነቶም ወይ ከኣ ምዕባለ ናይቶም ልቢ ወለዳት ክትጽሕፎ ትኽእል ዝብል ሕቶ ከኣኒ፣ ኣብ ቀዳማይ ክፋል መን መን ኣትዮም ኣለዉ፣ ኣብ ካልኣይ ክፋል መን መን ኣትዮም ኣለዉ እንዳበልኩ እንዳጸሓፍኩ እየ ዝኸይድ፣ ብዝቐለለ መገዲ ማለት እዩ። እዘን ክልተ ወረቐት እዚአን በይነን ብዛዕባ እቲ ልቢ ወለድ ዝጽሕፋ ወረቐት እየን እዚአን። ድሕሪኡ ኣብ 10ይ ክጽሕፍ ከለኹ ታሽዓይ እንታይ እንታይ ተባሃሂሎም ነይሮም፣ ካብኣ ግንጽል ኣቢለ የርኢ፣ ኣብ ታሽዓይ ይኸይድ። ስለዚ በቲ ዝቐለለ ሜላ እንዳተጠቐምኩ ንኽጽሕፍ ስለ ዝኸኣልኩ እየ። ቀስቲ ሳሮን፣ ምስጢር፣ ደበና ፍቕሪ፣ ደወል ወጋሕታ፣ ኣሰር፣ ሰብኣይ ክልተ፣ ቀለቤት ኪዳን፣ ዘይተዛዘመ ፍቕሪ፣ ብዙሓት እዮም። ነዚኦም ክትጽሕፍ እንድሕር ኮንካ ከኣ፣ ቀጻሊ ከኣ ናይ ካልኦት መጽሓፍቲ ክተንብብ ክትክእል ኣለካ፣ ምስኡ ፍልጠትካ ክትሕውሰሉ ክትክእል ኣለካ። እዚታት እንዳገበርና ነቲ ልቢ ወለድ ንጽሕፎ። ልቢ ወለድ ምጽሓፍ ከኣ ሓደ ምቁር ነገር እዩ፣ ጥዑም እዩ። ጽቡቕ። ልቢ ወለድ ክትጽሕፍ እንከለኻ ዝተፈላለየ መዳይ ኢኻ ትርእዮ። ብፍቕራዊ መዳይ ትርኢ፣ ብማሕበራዊ መዳይ ትርኢ፣ ባህላዊ ኣነባብራ ትርኢ፣ ንገዛእ ርእሱ እቲ ህሉው ፖለቲካዊ ኩነት እንታይ ይመስል እውን ትርኢ። ናይቶም ኣብኡ ኣዳሊኻዮም ዘለኻ ገጸ ባህርያት ህይወት እንታይ ክመስል ክትብል እንከለኻ፣ ንኣብነት ሓደ ኣፍቃሪ ጌርካ እሞ ኣምጻዮ። ኩሉ ግዜ ናይ ኣፍቃሪ ገጸ ባህርስ ኣብ ኩለን ዛንታታትካ ሓደ ኣይኮነን። እቲ ኣፍቃሪ እውን ዝተፈላለየ ባህርያት ክህልዎ የገድስ እዩ። ሕጂ ነዚ ክሕግዘካ ምእንቲ ገጻት ህይወት ብብዝሒ ክትርኢ የገድሰካ። 1000 ኣፍቀርቲ እንተልዮም 1000 ነናቶም ገጻት ህይወት ኣለዎም። 1000 ተፈቀርቲ እንተልዮም ነናቶም ንሶም ከኣ ገጻት ህይወት ኣለዎም። ነዚ ገጻት ህይወት ከተህፍትም እትገብሮ ሌላ ምስ ሰባት፣ ዕላላት ምስ ሰባት፣ እትገብሮ ጻዕርታት ኣዕልለና። እቲ ቀንድን መሰረታውን ነገር፣ ሓደ ነገር ከይፈለጥካ ብዛዕባኡ ክትጽሕፍ ኣይትኽእልን ኢኻ። ብዝተኻእለ መጠን ዓሚቕ እንተተረኺቡ ዝበለጸ፣ ተዘይኮነ ግን ከፊላዊ ዝኾነ ፍልጠት ክህሉ ኣለዎ። ኣብዚ እንታይ እዩ፣ እቲ ኣነባብራና ንባዕሉ ኣብ ሓደ ደንበ ኢና ዘለና መብዛሕትኡ ግዜ። ከምቲ ኣቐዲመ ዝበልኩኻ እውን ኣብቲ ናይ ስራሕ ህይወት እውን ቀልጢፈ ምስ ሰባት ናይ ምልላይ ባህሪ ኣለኒ። ቀልጢፈ እየ ነገራት ዘለልዮም። እዚታት ከኣ ይሕግዘካ እዩ። ንዕኦም ከኣ እንዳመዝገብካዮም ኢኻ ትኸይድ። ሓደ ኣሸጋሪ ባህሪ እንተርኢኻሲ ከም ሰብ ርሕቕ ኣይብሎን እየ ኣነ። እቲ ኣሸጋሪ ናቱ ከጽንዖ ደስ ይብለኒ። ምኽንያቱ ሓደ መዓልቲ ከምዚ ዓይነት ኣሸጋሪ ገጸ ባህሪ ዘለዎ ሰብ ኣብቲ ዛንታይ እውን የድልየኒ። ሕጂ ብዙሕ ግዜ እዚ ኣካይዳ ልበወለድ ንምጽሓፍ ሓጊዝኒ ክኸውን ይኽእል እዩ። ካልእ ኣብቲ ዝበልካዮ መብዛሕትኦም ማሕበራዊ ህይወት እዮም እቶም ዛንታታት። ኣብ ፖለቲካዊ መዳይ እውን ኣለዉ። ንኣብነት ሕጂ ኣሰር ክብለካ ዝጸናሕኩ ኣብ ናጽነት ዝተኸፍለ ዋጋ እተርኢ እያ እታ ልበወለድ። ናብቶም ማሕበራዊ ምስ ንምለስ ግን ማሕበራዊ ህይወት እንተልካ ገፊሕ መውጽኢ እውን የብሉን። ኣብታ ማሕበራዊ ህይወት እንታይ ኢኻ ክትገብራ ደሊኻ ዘለኻ? እዚኣን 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 ከምዚኣን ገጸ ባህሪ ክኣትዋ እዮም። እታ ኩነታት ከኣ ብኸምዚ ክትዛዘም እያ ኢልካ ኣብዛ ክልተ ሰለስተ ላይን ዝበልኩኻ ኢኻ ነዛ ሓሲብካያ ዘለኻ ልበወለድ ጀሚርካ ትዓጽዋ። እቲ ኣብ መንጎ ዘሎ እቲ ናይ ማሕበራዊ ህይወት ሕልኽላኽ፣ ገለ ተበለጽቲ ዝጥቀምሉ ሜላ፣ ገለ ቁኑዓት ብገርሆም ዝብደልዎ ነርእዮ ተወፋይነት፣ ዘለና ናይ ምትሕግጋዝ ባህሊ፣ ኖኖ ይኣኽለኒ እዚኣ ንዓኻ ጎዲላትካ ኣላ ናይ ምባል ባህሪ ዘለና ብሉጽ ክብርታት፣ እዚኦም ዝተፈላለዩ እዮም ኣብቲ ማሕበራዊ ህይወት ዝካተቱ። ስለዚ ነዚኦም በብናቶም ኩርናዕ ኢኻ ትትንክፎም። እዚስ ንእገለ እዩ ከም ዝብል ክትገብሮ ክትክእል ኣለካ። እቲ እገለ እውን እዚስ ኣነ ይመስል ከም ዝብል ክትገብሮ ክትክእል ኣለካ። ኣብ መብዛሕትኡ እውን ከምኡ ትረክብ ኢኻ። እታ ንኽስቶ ደኣ ተንኪፍካዮ እንዲኻ ኣብዚ፣ እምቧእ፣ ካብዞም ተለቂሖም ዘይመልሱ እንድዩ ንዓኻ ምስ ረኣየ ዝሃድም እንድዩ ይብሉኻ። እምቧእ፣ ክስቶ ደኣ ንነብሱ ገዲፉ እኮ እዩ ንሃገር ዝኸውን፣ ንኣሕዋቱ ዝኸውን ትብል። ሕጂ እዚ ኸኣ ትሪኦ በብቲ ሸነኹ ተምጾ። ደሓር እቲ ዝበለጸ ኸኣ ተዕብዮ። እዚ ኸኣ ኣብኡ ክትሰርሕ ዘለካ ዓቕሚ እኳ። ልብወለድ ምጽሓፍ እኮ ንስለ ምጽሓፍ ኣይኮንካን ትጽሕፎ። ኣብቲ ሕብረተሰብ ዘለዉ ንኣሽቱ ጌጋታት ንምእራም ትጥቀመሉ ሜላ እዩ። ስለዚ ነዚታት ኢኻ እስኻ ኣብቲ ዛንታታትካ እናእተኻ ነቶም ንኣሽቱ መንእሰያት በዚ እንተኸድካስ ትዕወት ይመስለካ ግን ትጸድፍ ኢኻ። ወላ እቶም ዝተሓቱ ኢልና ንንዕቖም ሰባት፣ ወላ እቶም ንሕና ንመርሖም ኢልና ንንዕቖም ሰባት እውን ክሕግዙና ከም ዝኽእሉ ኣብ ማሕበራዊ ህይወትና እተተኩር ኣዝያ ኣነ ድፈትዋ ብፍቕሪ ካብ ዝሰራሕኽዋ ልብወለድ እያ እዛ ስውር ህያብ። ዛንታታት ገሊኦም የደንግጹኻ፣ የንብዑኻ እንዳንበብካዮም፣ ገሊኦም የስሕቑኻ፣ ነቲ ናትካ ስምዒታት ተንኪፎም ይዝውሩኻ እዮም። ሕጂ እስኻ ከም ጸሓፊ ትላበሶ ዶ? በቲ ዝፈጠርካዮ ገጸ ባህሪ ከም ሰብካ ትሓርቕ ዶ? ብዕድል ናይቲ ዝፈጠርካዮ ገጸ ባህሪ ትሓዝን ዶ? የደንግጸካ ዶ? የሐጉሰካ ዶ? ኩሎም እቶም ባህርያት ኣብኡ ዝመጹሲ ከም ጸሓፋይ ዋላ ባዕልኻ ጸሓፎምሲ ይትንክፉኻ ዶ? እዚኣ እታ ኣዝያ ደስ ትብል ክንረኽባ ዘለና ስምዒት እንድያ። ኣነ ብባህረይ ከምኡ እየ። ሓደ ግዜሲ ኣብ ሳዋ እዩ ነይሩ። መጽሓፍ ሰምሃር ንወላዲታን የንብባ ነይረ። እንዳንበብኳ ከለኹስ ፊቕ ኢለ በኽየ። እቶም ደቂ መስርዐይ እንታይ ኮይኑ እንታይ ኮይኑ ገለ ደብዳቤ መጺኡ። ኣጋጣሚ ከኣ ኣብ ውሽጢ ኮቦርታ ኮይነ እየ ዘንብብ ነይረ። እንታይ ኮንካ እንታይ ደብዳቤ መጺእካ ገለ ኢሎምኒ። ርእይ ኣቢሎም ግንጽል ተበሉኒ ግን መጽሓፍ እየ ከንብብ ጸኒሐ። እዋእ ኣታ መጽሓፍ የብኪካ ገለ ኢሎምኒ። ምሽ ሓደ ካብቲ ከይጸሓፍኩ ከለኹ ዝተረድኣኒ ነገር እዩ ነይሩ። በዛ ሰሓቐይሲ ሰባት ከኾሪ ይኽእል እየ፣ ከስሕቕ እኽእል እየ። እዚአን ክልቲአን ይገብረን እየ። ልክዕ ከምኡ ክትገብሮ ክትክእል ኣለካ። ከምኡ እንተደይ ጌርካዮ ካብ ተራ ጽሑፍ ዝፈልዮ ነገር የብሉን። ስለዚ እታ ዝበልካያ ወሳኒት ነገር እያ። ሕጂ እተን ዘሕርቓ ነገራት ትፈልጠን ኢኻ፣ እተን ዘሐጉሳ ነገራት ከኣ ትፈልጠን ኢኻ ኣብ ህይወት ደቂ ሰባት። ነዚአን ኣብቲ ናትካ ጽሑፋት ንምእታው ከኣ ብዙሕ ኣሸጋሪ ኮይኑ ኣይስምዓንን እዩ። ግን ቀጻሊ ምንባብ የድልየካ። ንኣብነት ኣብ ሓደ ጸሓፊ ዘንበብክዎሲ፣ እቶም ኣብ ልቢ ወለድ ዘቐመጦም ገጸ ባህርያት ክሰክር ከሎ፣ እቶም ገጸ ባህርያት ይማጎትዎ። ስማዕ እስከ እስኻ፣ ኣብቲ ጽሑፍሲ እንታይ ክትገብር ኢኻ ንዕድልና ዘበላሸኻዮ? ኣነን ንሳን ክንፈላለ ሓሲብና ደይ ንፈልጥ፣ ንስኻ ግን ኣብቲ ጽሑፍ ፈላሊኻና። ቲቲ ከምኡ ዓይነት መረዳእታ ኣይነበራን ኣብ ልዕለይ። ኣነ እውን ብኸምኡ ይርዳእ ኣይነበርኩን። ስለምንታይ ንወላዲታ ከም ትመውት ጌርካ? ኢሎም ይማጎትዎ እቶም ገጸ ባህርያት። የዕገርግር እሱ ድማ ምስ ሰተየ። ሕጂ ከምዚኦም ዝኣመሰሉ ኣብ ንቡር ኩነትካ እቶም ዝጸሓፍካዮም ገጸ ባህሪ ጸቕጢ ፈጥሩልካ ዶ? መሪር ህይወት ኣሰኪመ እየ እዚ ገጸ ባህሪ ኢልካሲ ትሓስብ ዶ? እወ፣ ናይ ብሓቂ ምስ ኣንበብካዮ ኣብ ገሊኡ ፍሽኽ ትብል፣ ኣብ ገሊኡ ትሓዝን ኢኻ። ናይ ብሓቂ እውን ኣብ ገሊኡ እዋንሲ ደው ዶ ሰጊረ ትብለሉ እዋን እዩ። ብፍላይ እዛ ልቢ ወለድ ስውር ህያብ ብዙሓት ርእይቶታት እዮም መጺኦምኒ። በቲ ዝመጸና ሓሳብሲ ናብ ኣውድዮ ከም ትቕየር ጌርናዮ። ማራ ንሜሮንሲ ጽዕንቶ ፈጢርካሉ። ወላ ኣነ እውን ተጻዒነ። እንተ ረኣኹ ኣነ እውን ምስኡ ክቕንዞ ጀሚረ። ነታ ጓል እውን ልዕሊ ዓቕማ ሰኪመያ። ናብ ርእሳን ናብ ጨጉራን ናብ ጽፍራን ጥራይ ከም ተተኩር ገይረ ኣደንጊጻትኒ። ማለት ህያው እያ እታ ጓል ንዓይ። ከምዚ ሰላም ዝብላ፣ ከምዚ ዘዕልላ ኮይኑ እዩ ዝስምዓኒ። እያ ከኣኒ። ሓደ ሓደ እዋንሲ ማራ ዶ ኣኽፊእካኒ፣ ንእሽተይ ርእሲ ድያ ሃብካኒ? እንታይ እየ ገይረካ? እንታይ እየ ገይረካ ትብለኒ እያ። ናይ ብሓቂ። እሱ እውን ከምኡ እዩ ዝብል። እታ ጽብቕቲ ፕራዶ መኪና ሒዙሲ፣ ክንድዚ ርእሲ ደይብለይሲ እንታይ እየ ገይረካ ኣነ? ክንድዚ ሃብቲ እንከለኒ፣ ክንድዚ ጸጋ እንከለኒ፣ እንታይ እየ ገይረካ? ብዛዕባ መኪናን ጓልን ጥራይ ከም ዝሓስብ ጌርካ ቀሪጽካኒ ዝብለኒ ኮይኑ ይስምዓኒ። ናይ ብሓቂ። ጽሕፈት ወይ ዛንታ ክበሃል እንከሎሲ፣ ቀቀዲሕካ ካብ ቀላይ ኣምጺኻ ትቕርቦ ነገር ኣይኮነን። ንስምዒትካ፣ ንባህርያትካ፣ ንጠባያትካ፣ ንጥዕናኻ ከይተረፈ ኣብ ፈተነ ዘእቱ ስራሕ እዩ። ልክዕ ከምዚ ሓደ ናይ ቀመማት ተመራማሪ ኣብ ላባራቶሪ ኮይኑ ከዳሉ እንከሎሲ፣ ንኹሉ እናፈተነን እሱ እውን ብኡ እናተጸልወን እዩ። ንነብሱ እውን ሓደ ሓደ ግዜ ኣብ ሓደጋ ዘእትወሉ ኣሎ፣ ንብዙሓት ሰባት ክምህር ክብል ማለት እዩ። ስለዚ ብመጠን እቲ ሒዝናዮ ዘለና መደብ ሃብሮም፣ ዛንታ ዝጽሕፍ ሰብ ሃብሮም ዘብሎ እንታይ እዩ? ህይወቱ እውን ኣብኡ የእትዋ ምዃኑ፣ በቲ ተፈጢሩ ዘሎ፣ በቲ ሕብረተሰብ ንክምህር ኣዳልይዎ ዘሎ ገጻት፣ ንሱ እውን ተተንካፊ ምዃኑ፣ ንነብሱ እናሳቐየ ነቲ ሕብረተሰብ ንትምህርቲ ይወፊ ከም ዘሎ ዝያዳ ርድኢት ንምፍጣር ኢለ እየ ነዛ ሕቶ ኣምጺአያ ጆሜትራ ደጀን። ጽቡቕ። መቸም ኣዝዮም ብዙሓት ልቢ ወለዳት ኣብ ጋዜጣ ኣስፊርካ ኣለኻ። ናብ መጽሓፍ እስከ ክንከይድ። ብዙሓት ሰባት እኩብ ዛንታታት ሓቲሞም ናብ ሕብረተሰብ ይዝርግሑ እዮም። ገሊኦም ኣብ ጋዜጣ ዝጸሓፍዎ ኣኻኺቦም ኣብቲ መጽሓፍ የስፍርዎ። ገሊኦም ከኣ ቀዲሙ ናብ ሕብረተሰብ ዘይወጸ ኣብ መጽሓፍ ተሕቲሞም ይሰድዎ። ክልቲኡ ነናቱ ጥቕሚ ኣለዎ። ጋዜጣ ሎሚ ተነቢባ ናይ ምስናድ ዓቕሚ ስለ ዘይብልና ተቐዲዳ ክትጠፍእ ትኽእል እያ። እታ ዛንታ ግን ሓደ መዓልቲ ክተድልየካ ትኽእል። ግን ከኣ ኣይትረኽቦን። ኣብ መጽሓፍ ክህሉ ከኣ ትደልዮ ኢኻ። እዚ ኣብ መጽሓፍ ምሕታምከ እንታይ ይመስል ተመክሮኻ? መጽሓፍ ከሕትም ካብ ነዊሕ እየ ሓሲበዮ። ዝተፈላለዩ ምኽንያታት፣ ብዓቢኡ እቲ ዓቕሚ እዩ ዝድርተካ፣ ካልእ ኣይኮነን። ቁጠባዊ ዓቕሚ ማለት እየ። ኣብ ጋዜጣ ልብወለድ ዝጸሓፍክዋ ነይራ፣ 2014 ከባቢ እያ ወጺኣ። ኣብቲ ዳህላክ ሆቴል ኮይነሲ፣ ኣብቲ ፊት ንእሽተይ ደሴት ምስ ረኣኹ፣ እዛ ደሴት እዚኣስ ከም ሓንቲ ከተማ ክሰርሓ ኣለኒ ናብ ዝብል ሓሳብ እየ ጽሒፈያ። ደሴት ፍቑራት እያ ትብል። ቅድሚኡ ከኣ ሓንቲ ኣዝያ ደስ ትብል ረቢሶን ክሩሶን ትብል መጽሓፍ ኣንቢበ እውን ስለ ዝነበርኩ ዝተተርጎመት፣ ከም ምርኩስ ኣብ ርእሰይ ኣቐሚጠያ ስለ ዝጸናሕኩ፣ ነዛ ደሴት ፍቑራት ንኽሃንጻ ኣይተሸገርኩን። እዛ ልብወለድ እዚኣ ምስ ተሓትመት፣ ሓደ ጸሓፊ ሱራፌል ናይ ጋዜጣ ሕዳሴ ኤርትራ መሳርሕትና እዩ፣ ደጀን ይብለኒ ደጋጊሙ። ኣነስ ነዚኣ እንተተዕብያ ይብለኒ። ኣዝያ ንእሽተይ ስለ ዝነበረት፣ ድሕሪኡ ተሰማሚዕና ንዓኣ ትሓይሽ ተባሂሉ ንዓኣ ክንገብራ መዲብና። በቲ ርእይቶታት ናይ ሰብ ሃብቲማ ዓባይ መጽሓፍ ክትከውን ክኢላ፣ 207 ገጽ ሒዛ ማለት እዩ። ኣብ ጋዜጣ ክትወጽእ ከላ ንእሽቶ እያ ነይራ፣ 10 ክፋል ገለ እያ ነይራ። መጽሓፍ ክትሕተም ከላ ግን 24 ምዕራፋት ዝሓዘት ኮይና፣ ብገጻት ከኣ 207 ገጽ ሒዛ ማለት እዩ። ቀዳመይቲ መጽሓፈይ እያ፣ ኣብ 2021 ተሓቲማ። ኣሉታዊ ባህሪ ድዩ ዘዐውት ወላ እቲ እወታዊ ባህሪ? ኣብዚኣ ተቐርቂራ እታ መጽሓፍ ትኸይድ። ኣየናይ የዐውተካ? ኣየናይ ዓወትከ ንነዊሕ? ድሕሪኡ ኣብዚ 2022 ከኣ ቀይሕ መስመር ትብል፣ እሳ እውን ኣብ ማሕበራዊ ህይወት ዘተኮረት መጽሓፍ ተሓቲማ። ሓደ ሰብ ካብ ደገ መጺኡ ንሓንቲ ኣብ ኣስመራ ክምርዓዋ ዝደሊ ናውኢታት ዘተኮረት፣ ናይቶም ስድራ ቤታት ግጭት ተተኩር እያ። ቀይሕ መስመር ናይ ህይወት ምሕላፍ ማለት እዩ። ሰብሲ መስመር ኣለዎ ምሳኻ ክለግብ ከሎ። ካብቲ ናትካ ዶብ እንድሕር ሓሊፉ ግን ንህይወትካ ኣሸጋሪ እዩ። ንዕኡታት ተተኩር እያ እዛ ቀያሕ መስመር እውን ካልኣይቲ መጽሓፍ እያ። እዘን ክልተ መጽሓፍቲ ገይረ ኣለኹ። ብመልክዕ ኣውድዮ ከኣ ክልተ ገይረ ኣለኹ። ቅናት ፍቕሪ ትብል 19 ክፋል ዝኸደት ኣውድዮ ኣላትኒ። እዚኣ ዝከዕለካ ዝጸናሕኩ ስውር ህያብ እውን ሸሞንተ ክፋል ብኣውድዮ ኣለዋ ማለት እዩ። እዘን ክልተ ከኣ። ትሕዝቶ ናይዘን መጽሓፍቲ ኣብ ጋዜጣ ዝነበረ ድዩ ወይስ ሓድሽ ትሕዝቶ እውን ሒዘን ኣለዋ እየን? መሰረቱ ኣብኡ ዝተተንከፋ እየን። ድሕሪኡ ግን ቶታሊ ዓብየን እየን። ምኽንያቱ ከም ዝበልኩኻ ጋዜጣ ምስ ወጸሲ ብቐጻሊ እዩ ርእይቶታት ዝመጸካ። እቲ ናቱ መልሲ ዕንጋለ ከኣ ንዓኻ ኣዝዩ ጠቓሚ እዩ። ነዚኤን ሕጂ ብመልክዕ መጽሓፍ ክትገብረን ከለኻ ኣብኡ ተሀብትሞ ማለት እዩ። ከምኡ ስለ ዝኾነ ኣዝዩ ሓያል ዝገብሮ ነቲ ጽሑፋትካ። እሞ ጀሜትራ ደጀን፣ ነቲ ናይ ስነ ጽሑፍ ህይወትካ መቸም ብብዙሕ መንገድታት ፈታቲሽናዮ ኣለና። ሓንቲ ዘይፈተሽናያ ወይ ዘይተንከፍናያ ተሪፋትና ዘላ፣ ዋእ፣ ጆሜትራ፣ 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 ጆሜትራ ክብሎ ጸኒሑሲ፣ ናይ ስነ ጽሑፍ ጆሜትራ ድዩ ደጀን ተኽለ ከይብሉናስ፣ ኣመጻጽኣ ናይዛ ጆሜትራ ትብል ከኣ እስከ ኣዕልለና። ኣነ ብሃመሙስ እየ ተማሂረ። ኣብ ሃመሙስ ቀዳማይ ዙርያ ኢና ንሕና ነቲ ትምህርቲ ከፊትናዮ። ኣዝዩ ስልጡን ትምህርቲ ኢና ተማሂርና። ኩሉ ዓውድታት ማለት እዩ። ናይ ትምህርቲ ትሕዝቶን ብቕዓትን ብዓብዩ ከዓ ናይ መምሃራን ብቕዓት ኣዝዩ ብሉፅ ነይሩ። ብፅቡቕ ዛዚምናዮ። ካብ ሃመሙስ ሓደ ዓመት ተማሂርና ናብ ባፅዕ ኢና ሰጊርና። ኣብ ባፅዕ ሓደ ቦታ ናይ ትምህርትን ናይ ስራሕን ተዳልዩ ነይሩ። ከምቶም ብፆተይ ምሳይ ደቂ ዙረይ ኣብኡ ተሳቲፈ። ድሕሪኡ ኣጋጣሚ እታ ናትና ዲፓርትመንት ናይ ድራፍቲንግ ስለ ዝነበረት፣ ናይ ቅየሳ ገዛ ማለት እዩ፣ ንማይ ነፍሒ ክንኣቱ ዕድል ረኺብና። ኣብዚ ን9 ኣዋርሕ ናይ ኣውቶካድ ትምህርቲ ቀሲምና ማለት እዩ። ናይ 9 ወርሒ ማይ ነፍሒ ድሕሪ ምቕሳም ናብ መንግስታዊ ጋራጅ ብስራሕ ኣትየ ማለት እዩ። ኣብኡ እውን ቀልጢፈ ናብ እንዳ ፒችኒ ዝበሃል ናይ ዓዲ ጥልያን ማሽናት ዘለዎ ናብኡ እየ ኣትየ። ኣብዚ ነዊሕ ሰሪሐ ማለት እዩ። ካልእ ኣጋጣሚ ዝበለፀ ነቲ ሞያይ ዘዕብየሉ ከዓኒ እታ ፕሪካስት ናይ ዝገጣጠም ገዛውቲ ምስታ ትካል ተተሓሒዛ ስለ ዝኾነት ናብ ኣስመራ ትኣቱ። ኣነ እውን ካብቶም ቀዳሞት ናብዛ ትካል ዝሰገርኩ፣ ኣብቲ ገዛውቲ ምስራሕ እውን ከም ኦፕሬተር ኮይነ ነዊሕ ዓመታት ሰሪሐ ማለት እዩ። እቲ ካርታ ዲዛይን እዩ፣ ሙሉእ እዩ። ኣብቲ ማሽን እዩ ዝስራሕ። ዓቐን ናይ ሓደ ገዛ ምስ ተዋህበካ ክንደይ ማይ፣ ክንደይ ሑፃ፣ ክንደይ ሲሚንቶ የእቲኻ፣ ኬሚካል እውን ኣለዎ ዝሕወስ ምስኡ፣ ፋይበር እውን ኣለዎ ዝኣቱ ምስኡ፣ ተባዒጡ እዩ ዝመፅእ። ሓንቲ ተምሃሪት ነይራ ምሳይ ናይ ቴክኒካል ስኩል፣ ክልቴና ኢና ነቲ ስራሕ ነካይዶ ነይርና። ኣብቲ ውሽጢ ትካል እዩ ዝውዳእ እቲ ገዛ ተሰሪሑ፣ ድሓር ተፃዒኑ እዩ ዝመፅእ ማለት እዩ። ስለዚ እዚ ስራሕ እዚ ኣዝዩ ደስ ዝብል ስራሕ እዩ። ፕሮፌሽናል እዩ፣ ኢንተርናሽናል ትካል እዩ። እዚ ኤሮጳታት ገዛውቲ ንሪኦ ዝገጣጠም ገዛውቲ ሲ ከምኡ እያ እታ ማሽን ኣብዚ ዘላ። ንዓኣ እውን ሰልጢንና ተማሂርና ኢና ሒዝናያ። ስለዚ ኣብኡ ክሰርሕ ድሕሪ ምፅናሕ ኣጋጣሚ ኮይኑ ናይ ኢድ መቑረፅቲ የጋጥመኒ፣ ማሽን ይቆርፀኒ ማለት እዩ ኣብቲ ትካል። ኣዝዩ ዘሰንብድ ፍጻሜ ኮይኑ ኣጋጣሚ ማሽን ኣነ እንዳሰራሕኩ ከለኹ ሓደጋ ኣጋጢሙኒ ማለት እዩ። ድሕሪኡ ኣብቲ ስራሕ ኣይቀጸልኩን። ስንብድ እየ ከዓ ሓንሳብ ኣዝዩ ኣሸጋሪ እዩ። ምስ ማሽናት ስለ ትውዕል ብጣዕሚ ከቢድ እዩ። ድሕሪኡ ኣብዚ ሕጂ እዋን ኣብ ሚኒስትሪ ምክልኻል ጎስጓስን ሓበሬታን ከም ጋዜጠኛ ኮይነ ይሰርሕ ኣለኹ ማለት እዩ። ኣብዚ እኳ ግፍሕ ዝበለ እዩ። ሚኒስትሪ ምክልኻል ተልናሲ ሃገር እንዲ ከም ዘዕለልኩኻ ናይ ቴሌቪዥን መደብ እውን ኣላ፣ ኣካል ናቱ እዩ። ዝተፈላለዩ ባህላዊ ስፖርታዊ ንጥፈታት ጅግና ሓይልታት ምክልኻል ኤርትራ ንምስናድን ንምቅላሕን ማለት እዩ። ደቃይቕ ከይዕረፈ ዝሰርሕ ሰራዊት እዩ ዘለና ማለት ሲ ዓቕሚ እንተሊና እዩ ክንስንዶ፣ ክንፅሕፎ፣ ክንደርሶ፣ ኣበርክትኡ ክነቃልሕ። ስለዚ ኣብኡ ኢና ዘለና። ብዓብኡ እውን እቲ ናይ ቴሌቪዥን ዕድላት ተኸፊቱ ስለ ዘሎ ኣብኡ ጅግንነትን ቅያታትን ተመክሮ ምውርራስን ናይ ዝምዑት ሰራዊት እዚ ኣብ ምቅላሕ ንነጥፍ ማለት እዩ። እቲ ገጻት ህይወት ክንብሎ ዝጸናሕና ኣብቲ ዛንታታትካ ሲ ኣብቲ ህይወትካ እውን ኣሎ እቲ ገጻት ማለት እዩ። ብዙሕ ገጻት ሪኣ እያ ህይወትካ ማለት እዩ። ሃገር ክትከላኸለላ ከለኻ ጥራይ ኣይኮንካን ትስዋእን ትስንክልን፣ ከተማዕብላ ከተልምዓ ከለኻ እውን መስዋእትን ስንክልናን ኣካል ናቱ እዩ። ምክንያቱ እናሰራሕና ዝስውኡ ዝስንክሉ ብዙሓት እዮም። እዚ ናትካ ድማ ሓደ ኣብነት እዩ። ሕጂ እውን ካብቲ ኣበርክቶ ካብቲ ንሃገርካ ምግልጋል እውን ኣይተኣለኻን። ገና ምስ ኩነታትካ ዝኸይድ ሚኒስትሪ ምክልኻል መኮነን ጎስጓስን ሓበሬታን ከዓ ከም ጋዜጠኛ ኣለኻ። ከም ኩሉ ኤርትራዊ መንእሰይ ንሃገር እተበርክቶ ጎኒ ጎኒ ስራሕካ ድማ ብስነ ጥበብ እተበርክቶ ዝተፈላለየ ተመክሮታት ኢና ክንርኢ ጸኒሕና። እስከ ተወሳኺ ሞያታት ከ ኣለካ ዶ ወይ ስልጠናታት ዝወሰድካዮ ከ እንታይ ኣሎ? እወ፣ ኣዝዩ ሓጋዚ እዩ። ሓቅኻ ኢኻ። ነዚ ናይ ሌኣውት ገለ ክሕግዘኒ ኢለ ብዙሕ ደኣ ኣይደፋእኩሉን እምበር ኣብ 2011 ኣብ ዳይናሚክ ተማሂረ፣ ናይ ግራፊክስ ማለት እዩ። ኣብ ገለ እዋን እውን ይጠቕመካ እዩ። ሕጂ ሌኣውትን ግራፊክስን ካልእ ሰብ እዩ ዝገብረለይ ኣብ መፅሓፍተይ፣ ግን ንዓኻ ከዓ ነቲ ርእየት ይሕግዘካ። ከምዚ ደይ ትኸውን እዚኣስ፣ እዛ ሕብሪ እዚኣስ ከምዚ ትኾነለይ ንክትብል እውን ኣዝዩ ይሕግዘካ እዩ። ካልእ ኣብዚ ናይ ሃማማተ እውን ናይ 9 ወርሒ ዝወሰድናዮ ስልጠና ናይ ዶኩመንታሪ ፊልም ነይሩ። ኣዝዩ ደስ ዝብለካ ነገር ብመገዲ ተዳለዉ ናብኡ ናይ ካሜራ ነይሩ። ሕጂ እዚኦም እንታይ እዮም ዝጠቕሙኻ? ብፍላይ ኣብዚ ሕጂ ናይ ሚኒስትሪ ምክልኻል ዝወፍሮ ዘለኹ ስራሕ ሲ እቲ ፍልጠት ናይ ካሜራ ክህልወካ፣ እቲ ናይ ኤዲቲንግ ክህልወካ ሲ ክሳብ ክንደይ ኣብ ስራሕካ ሓጋዚ እዩ። ኣፍልጦስ ክህልወካ ክኽእል ኣለዎ። ምክንያቱ ወላ ስእሊ ክትመርፅ እውን ይሕግዘካ፣ ወላ ኩርናዕ ካሜራኻ እውን ምስ ተኸለሲ እዚኣስ ብከምዚ ኣባሓዘለይ፣ ከምዚ ኣግበረለይ ንክትብል ኣዝዩ ዝሕግዘካ። ስለዚ ጎኒ ጎኒ ዕሙቕ ዝበለ እኳ ኣፍልጦ እንተዘይሃለወኒ ግን፣ ካብዞም ስልጠናታት እዚኦም እውን በብግዜኦም ሲ ተንኪፈ እዮም ሓሊፈ እየ። ልክዕ ካሜራ ሒዘ ክስእል ኣይክእልን፣ ግን እቲ ፅቡቕ ነገሩ ምስ ስእሊ ፅቡቕ ፍቕሪ ኣለኒ። ኣብታ ንኣፍልጦ ሒዘ ከለኹ ዝተፈላለዩ ስእልታት ናይ ምስናድ ባህጊ ስለ ዝነበረኒ ብዙሓት እውን ስለ ዝፀንሑኒ ይሕዝ ነይረ። ነዚ ክትጠቕመኒ ኢለ እታ ናይ ካሜራ ትምህርቲ ተማሂረ እያ። ሓንቲ ካብተን ደስ ዝብለን ስእልታት ኣብ ዕዳጋ ሓሙስ እዩ። ሓደ ከልቢ ስቃጥላ ክበልዕ ፀኒሕና፣ ናይ ሳርዲን ስቃጥላ። ነዚኣ ብኣውቶቡስ እንዳሓለፍኩ እየ ርእየዮ። ኣውቶቡስ ለሚነ ውርደኒ ኢለ ወሪደ፣ ነዚ ከልቢ ስኢለ። ድሕሪኡ እዚ ኣብ ጋዜጣ ወፀ። ኣበይ ረኺብካዮ ይብለካ፣ ፈሊጥካ ዲኻ ሂብካዮ ይብለካ። እታ ሳርዲን ተኸፊታ ፀኒሓቶ፣ ፍርቂ ድያ ፀኒሓቶ፣ ባዕሉ ድዩ ከፊትዋ ኣይፈለጥናን። ግን ቴክ ኣወይ ረኺቡ ስራሕ። ከም ዝበልካዮ ንስራሕካ ሓገዝቲ ነገራት የቕልሉልካ እዮም ንስራሕካ፣ ይሕግዙኻ እዮም ብጣዕሚ። እሞ ዕላልና ናብ ምዝዛሙ እዩ ጆሜትራ ደጀን። ሓንቲ ሕቶ እያ ተሪፋትኒ ዘላ። ምስጢር ዓወት እንታይ እዩ? ክዕወት ዘይደሊ የለን። ካብዚኦም ግን እቶም ዕዉታት ውሑዳት እዮም። ሕጂ ምስጢር ዓወት እንታይ እዩ? ዓወት ከም ሽማ ዓወት እንድያ። ኩሉ ግዜ ክተልዕላ ክትጥቀመላ ጥዕምቲ እያ። ንዓኣ ክትረኽባ ከኣ ኣዝዩ ብዙሕ ሃረርታ የድልየካ። ኣብ 2011 ድዩ ንግሆ ሰርቪስ ስለ ንስቀል፣ ኣብታ ሰርቪስ ንስቀለላ ድኳን ነይራ። ኣስካል ኣስካል እያ እታ ድኳን፣ ጋዜጣ ማስቲካ ገዚእና ናብ ሰርቪስ ንስቀል። ሕጂ ጋዜጣ ግዝእ ኣቢለ ሓደ ሓደ እዋን ጥር ኢለ ይወርድ፣ ሓደ ሓደ እዋን ከኣ ስቕ ኢለ ነታ ኣስካል ኣስካላ ይወርዳ። ሕጂ እታ ዋና ድኳን ተስተውዕለለይ። ብድሕረይ ዝመጽእ ወዲ ገዛውተይ እውን ስለ ዝነበረ ንዕኡ ትሓቶ። ባእ፣ ኣንታ ሚኪኤለ፣ እዚ ደጀንሲ ጥዑይ ድዩ? ሓደ ሓደ እዋን ነጢሩ ይወርድ፣ ሓደ ሓደ እዋን ከኣ ስቕ ኢሉ ይወርድ። እንታይ ይኾን ኢላቶስ፣ ኣሃ፣ ጋዜጣ ስለ ዝጽሕፍሲ ሽሙ ምስ ረኣያ እዩ ዝኸውን ኢሎ። ኣነ ከኣ ሽዑ ከም ዝበልኩኻ ጽሑፋት ብደብዳቤ ሰዶ ስለ ዝነበርኩ፣ ግንጽል ኣቢለ ጋዜጣ ይሪኣ። እታ ዝጸሓፍተይ እንድሕር ኣብኡ ንረኽብ ኣቢላ ጥር ኢለ ወርድ ካብ ዝከ ብጣዕሚ እየ ዝሕጎስ ነይረ። ጀነተር ዝተስእ ሓጎስ ነይሩ ንኸውን ይኽእል። ነዞም ካብ ህፃንነተይ ዝኸስኮሱኒ ንንባብ ዝኸውን መፅሓፍቲ ዘፍረዩለይ ዝተርጎሙ መፅሓፍቲ ከዓ የመስግኖም ማለት እዩ። ስለዚ ክትዕወተሉ እንተኾንካ ክትደልዮ እዩ ዘለካ መጀመርያ። ክሳብ መዓስ ትደልዮ? ክሳብ ትሕዞ። ኣበይ ትሕዞ? ኣብታ ጉድጓድ ናቱ ትኣቱ። ሎማዓንቲ ከንብብ ኣለኒ ፕላን ድዩ? ጽባሕ ክጽሕፍ ኣለኒ። እንታ ወሳኒት ነገር እወታዊ ሓሳብ ሒዝካ ምድላይ ማለት እዩ። በዚ ኣጋጣሚ ንወለደይ ከመስግኖም እደሊ እየ። ዝኾነት ወረቐት ናተይ ኣብ ገዛ ተጸኒሓ ኣይትጓሓፍን፣ ትቕመጥ እያ። ካልኣይ ኣብ ስርሐይ ዋላ እኳ ነቲ ልብ ወለድ ክጽሕፉለይ እንተዘይከኣሉ እቲ ዓቕሊ ገይሮም ምጽማሞም ነቲ ዝኸዶ ዘለኹ ጉዕዞ ምድጋፎም ንባዕሉ ሓደ ሓይሊ እዩ ማለት እዩ። ዓወት ካብ ገዛ እዩ ዝጅምር። ምኽንያቱ ስድራ ቤተይ ነዚ ዝኸዶ ዘለኹ ጉዕዞ ክበጽሖ እዩ ኢሎም ስለ ዝኣመኑኒ ብልክዕ ከኣ ክበጽሖ ዕድል ገይረ ክኢለ እየ ማለት እዩ። ነዊሕ ግዜ እዩ፣ ቀሊል ኣይኮነን፣ ግን ኣብ ትደልዮ ምህላው ከኣ ቀሊል ኣይኮነን። ስለዚ ምስጢር ዓወት ምድላይ እዩ። ብፍልጠት ትደልዮ፣ ብግዜ ትደልዮ፣ ልዕሊ ዝኾነ ነገር ማለት እዩ። ብዲስፕሊን ትደልዮ፣ ብእወታዊ ሓሳብ ትደልዮ። ስለዚ ናይዚኦም ድምር ውጽኢት ድማ ናብ ዓወት የብጽሓካ። እሞ ጀሜትራ ደጀን ተኽለ፣ ነዚ ዓሚቕ ሓበሬታ፣ ነዚ ዓሚቕ ተመክሮ ስለ ዘካፈልካና፣ ብስመይ፣ ብስም ድምጺ ሓፋሽ፣ ብስም ሰማዕቲ ከመስግነካ ይፈቱ። ኣብ መወዳእታ ትብሎ እንተሊካ ሕጽር ዝበለ ዕድል ክበካ። ናይ ወለደይ ከም ዝበልኩኻ ባባስ ንግሆ ተሲኡ እዩ ዘንብብ። ስለዚ ንሕና ካብዚ ኢና ወሪስና። እዛ ናይ ንባብ ልምዲ እዚኣ እያ ድማ ነዚ ሕጂ ኣነ ንስኻን ክንዘራረበሉ ዕድል ኣብቂዓትና። ነዚ ኩሉ ድሌታተይ ባህገይ ንኽበጽሕ ኣብ ጎነይ ዝኾኑ ኣሕዋተይ፣ ብዓቢኡ ከኣ ወለደይ ተለንተ ተኽለ ዘካርያስ ምስ ወላዲተይ መድህን ገብረ ኣምላኽ ኣዝየ የመስግኖም። ንዓኻ እውን ኣዝየ የመስግነካ። ኣንባቢ ጋዜጣ ሓዳስ ኤርትራ እውን ኣዝየ የመስግኖ። ኩሉ ግዜ ኣብ ጎነይ ስለ ዝኾነ፣ ቀጻሊ ንኽጽሕፍ እውን ኣብ ዝረኸበኒ ስለ ዘተባብዓኒ። ጀሜትራ ደጀን፣ ደጊምና ነመስግነካ። ኣብ ህይወትካ ጥዕና፣ ኣብ ስራሕካ እውን ኣሳልጦ፣ ኣብ ኣበርክቶኻ እትገብሮ ዘለኻ ወፍሪ ድማ ዕቤት ንምነየልካ። የቐንየልና። ኣነ እውን የቐንየለይ። ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ኣብ ክልተ ክፋላት ዘቐረብናዮ ዕላል ምስ ጆሜትራ ደጀን ተኽለ ኣብዚ ዛዚምና ኣለና። ካብ ተመክሮኡ ብዙሕ ቀሲምኩም ክትኮኑ ተስፋ ንገብር። ኣብ ዝቕጽል ብኻልእ ጋሻ እዩ ክኸውን ምርኻብና። ስለ ምክትታልኩም ኣዚና ነመስግን። ሰላም።